كمي كأنكم تخاتلتي نايز مدب بارن لومعتي مزعبا DJI Mic 2 unboxing كنرئ مالتي قدم حجي ناي DJI Mic 1 which is the previous version نايز مالتي تي قدم زنبر version هاريكم نيري منالبات هذا معلتي تي ناكلتيو ريفيو كريكم بزعبا DJI Mic 2 تاي the best ناتو تي Mic 1 which is قدم زنبر خن تاي تي difference انتاي تفليلاتنا كلتيو كريكم كفتني مالتيو نلومعتي بزعبا زيات ريواز لهم unboxing هرئ مالتيو DJI Mic 2 مالتيو تنقى قلنا نغادا مالتي مهنا تكرر بلي سلوهانه اوكي كم بنرئي لنا وشتنا إذا بكونتنت كم زلك استكر يكون قال إذا بكونترها قال أنت لنا بزي سبيشال نو سيليكون جيل لنا بزي طعمي زبلع كستاين نعبيت مالتي I'm joking فليتي يبلعني كي تبلو خاب كله تاريخكم دربيو قال وشتي كم زنري نايس وان أبتي نكن محجي كستاين نبرن كم زتريو زلهم زي ناي DJI لوجو ستيكر اي نبرا من حجي include جيرم مو مالتي I don't know حدش كستاين كم تريو زلهم مالتي I don't know كندي DJI لوجو ستيكر مالتي قال ستيكر فلاي تو فيتشر قال من حنا درون ستيكر كابلو قال ناي قال ستيكر أبزن لكم زها DJI زبل anyway bunch of stickers بزل لكم تفلالي stickers مالتي قال زي تي مانوال مالتي تاع مع كمي كم قال كم نتوهم سريعو دلهم مالتي اوكي كومو مانوال قال اوكي ارس so the pouch ذا نشتبك كم دنري زلنا مالتي أبناك من هجي ناي DJI نحرينا كم ذا عند pouch نيروم which is secure يكون كم سري وذا لهم تعمل قلت في اللوس جبر so زيتات كله مسوي مت مالتيو استيكر أنا برنتنا كم هجي كم سري وذا لهم بقى زيا فزو مسوي مت إني ناي كستايو زي أنا هلت مسوي مت زي كيبل مسوي مت إني حمان زين ما في المسوي مت مالتيو كلتا مالتيو إذا هجي كم دنري لنا مسناك المحجن حروارا ديرنا ألمنيوم كيزي سايزو خاخم سري وذلهم مالتي يس كم دنري لنا أبيتنا سايز اللهم مالتي جراي كلر إذا بلاك مالتي أنا قداميت فيرجن 1 مالتي بلاك كلر الله زي خا جراي مالتي ندهر أبزر إناي خاني زي أول حنت مأسرية بالله which is normal excited مالتي لوس قالت قبل مالتي كالتفا مالتي كتقوم لسه لهم تيكس أوت كين لهم ترانسميتر أبزر نورت مالتي تا رسيفر كا تكمل لسه لهم مالتي جن كله كله تمثال له زي كيف لهم وزت منه زي أهم نري هذا لنا أوكي فيل كجبراء قالتها
so ክንከፍታ እንድሕር ደሊና ግድን ንፀቕጣ ማለት እዩ እዚኣ እንድሕር ኢና ንሕጂ እዚኣ ብሓንቲ ኢደይ ክኸፍታ ይከልኒ ሞር ሰኪር እዚኣ ግን ክኸፍታ ይከልኒ ሶ ሰኪር ኣይኮነን እዚ እንታይ ገይሮም ኣነ እዚኣ ኣብዚ ሎከር ገይሮምላ ኣለዉ ከምዚ ንሪኣ ዘለና ማዕፀው ገይሮምላ ኣለዉ ሞር ሰኪር ከምዚ ንሪኣ ዘለና ኢላ ተዕፆ ማለት እዩ ኣይትንቀሳቐስኒ ዋላ ደስ ዝበለኩም ግብራ ብጣዕሚ ሞር ሴፍ ገይሮሞ ማለት ሰኪር ገይሮሞ ማለት ሶ ኢትስ ናይስ ዋን ካልእ እቲ ከምዚ ንሪኦ ዘለና እንታይ መፅእ ማለት እቲ ኣብ ውሽጢ ዘሎ ዳርጋ ኩሉ ተመሳሳሊ ወላ ሓንቲ ፍልል የብሉን ረሲቨር እውን ካልእ ረሲቨር ኣላትኒ ናተይ ጥቀመላ ስለ ዘለኹ ስተየለን ካልእ ክልተ ትራንስሚተር ከ ኣለዋና ክልተ ትራንስሚተር ከ ኣለና ሓንቲ ጥቀመላ ኣለኹ እንድሕር ብድሕሪት ገልቢጥናዮ ከምዚ ንሪኦ ዘለና ተመሳሳሊ ቁርብ እዚ ንግረዩ ማግኔት ካ ፀሊም ዲጂኣይ ዝብል ፅሑፍ ኣይነበሮን እዚ ዲጂኣይ ዝብል ፅሑፍ ኣለዎ ካልእ ኩሉ ተመሳሳሊ ወላ ፍልል የብሉን Yeah, it's all the same thing. So, ከምዚ ንሪኦ ዘለና ማለት እዩ Okay. Oh, nice one. እዚ ሞርክ ስታይል እዚ ናይታ ናይ ቅድሚ ሕጂ ዝነበረ እንድሕርና እዚ ትር ዝበለ እዩ ሲሚላር አይ ቲንክ ሶ ካልእ እንታይ ንርኢ ኣለና ኣብዚ እቲ ናይዚ እቲ ማውስ ወይ እቲ ናይ ዴድካት ንሪኦ ዘለና ማለት እዩ ኣብ ውሽጢ እንታይ እዮም ክስታይ ኣሎ ክሪአኩም ከዓ ረሲዐ ሶሪ ሴም ሴምካ ሶ እንታይ ምስ ኢንክሉድ ገብር እዚአን ዴድካት ትሪእዎም ዘለኹም ናይ ዊንድ መከላኸሊ ማለት እዩ ካልእ ዩኤስቢ ናይ ኣፕዴት ኬብልስ ወይ ፋይል ትራንስፈር መግበሪ ማለት እዩ ካልእ ሓንቲ ክሳለትና ኬብል ኣላትና ውጭ ናይ ክሳይ መግበር ማለት እዩ እዚ 3.5 ጃክ ናብ ካሜራ ማለት ካብኣ ካብዚ ከምዚ ትሪእዎ ዘለኹም ካብ ኣውቶ ማለት እዩ ኣውትፑት ናብ ካሜራና እዚኣ ፕላግ ንገብራ ማለት እዩ ሓንቲ ኣላትና ኢንክሉድ ዝኾነ ማለት እዩ ሁለተኛ ካልእ ከምዚ ትሪእዎ ዘለኹም ጥራሕ ዋላ ሓንቲ የብላን ሶ እዚኣ ካሪንግ ባግ ብጣዕሚ ሞር ሰኪር ሴፍ ገለመለ ግን ኣረን ፅባቐ ትመስል ምዚኣ ኮምፔር ክገብራ ከለካ እዚኣ ሞር ፅባቐ ትመስል ንክትሪኣ ዋላ ሞር ከዓ ሰኪር ማለት እዩ ሶ እዚ የድልየናኒ ሕጂ ማለት እየ እዚአን ከሪአኩም ስለ ደለኹ እዚአን እተን ናይ ቀደም ዝነበራ እዛ ናይ ቀደምን እዛ ናይ ሕጂ ፍልልየን ከሪአኩም እየ እዛ ናይ ሕጂ رأيوان إذا أنا حجي تقدم كلها قلالة which is ياتري أوضل لهم 3.5 جاك تمثل قبل أن أتوى تبل تقدم مالتي simple مالتي أوكي نايزي أخاني زي رأيوان زي كستاي رأيوان ستيل تخوانا اللهم جيزي معرخن دي جيزي خمزو سالت لي شعو نبدا ميكروفون نبا نتوى مالتي كان أزور علينا كتقدم من الحركوين شوف تقدم مالتي إلا قدي مالتي which is بوزح بين كويبلا again كومو بإيتكاست كومو فيل تقدم مالتي so more security safe يكلم again compared to نايدا حداش أو تينا يتين ذيا إذا كتقطع لك أتبغى كتقاله لك هذه كتقدم من الحركوين شو just waste of time just زيتي في اللي ناتي نايك أنا نبرة بزح مش عين نبرة نحكي إذا ربع جيزة وش بتعمي جيزة زغتل دياجن مور كم تروي هذا لهم مور easy simple ودع secure قال توم تفوتوا وقال نتري وقال ملا تبغى الدحر يلكم مالتيو
ትርኢቱኻ ከም ትሪእዎ ዘለኹም ፍልልይ ኣሎ ኣብ ሳይዝ ወላ ሓንቲ ብዙሕ ፍልልይ የብሉን ናይቲ ንስኹም ብመስለኒ ተመሳሳሊ ሳይዝ እዩ ካልእ እዚኣ ናይ ቨርዥን 1 ከም ንሪኣ ዘለና ወላ ሓንቲ ትራንስፓረንት ይኮነ እዚ ትራንስፓረንት እዩ አይ ላይክ ኢት ናይስ ዋን ናይስ ሌይኣውት ካልእ ከምዚ ንሪኦ ዘለና ፓወር ቦተን ኦፖዚት ገይሮም ኣለዉ በዛ ሓደ ሳይድ ማለት እዩ ኣብዚኣ ብየማን ክኾኑ ግባእ ብዙ ማለት እዩ እዚ ሪኮርድ ቦተን እዚኣ ንሪኣ ዘለና ሪኮርድ ቦተን በዚ ምፅኦማ አይ ዶንት ኖ ገላቢጦም ኣለዉ ግን ኢትስ ኦል ሴም ቲንግ ካልእ እንታይ እዩ ሪኮርድ ቦተን ክንፀቅጥ ከለና which is ሪኮርድ ቦተን ናይ ቨርዥን 1 is very hard ረይዎ ኣይትመፅእ ነታ ሪኮርድ ቦተን ኣብዚ ግን እንድሕር ሪኮርድ ኢለያ ኦኬ ሓንሳብ ትገብርካ ስለ ዘለና I think so what's happened okay okay 27 great great so ሕጂ እታ ሰት ኮይና ኣላ ኦልሬዲ ከም ንሪኣ ዘለና ታ ሪኮርድ ቦተን ድሕሪ ፀቂጠ እያ ኣብዚ ምልክት ሂባትና ስትሬታዊ ረይዋ ኣብ ከለኹም ኖርማል ክፃጣይካ ክጠፍያ ማለት እዩ እዚ እንታይ ማለት እዩ እዛ ሪኮርድ ቦተን ግዴታ ኣይኮነትን ክንጥቀመላ which is እንታይ እዩ እቲ ሓገዝ ናይ እዚኣ ስቲል ናብዚ እቲ ድምፂ ከምዚ ትሪእዎ ዘለኹም ሓደ እዚ ድምፂ ትሪእዎ ኣለኹም ኣብዚ እንታይ ንርኢ ኣለና እቲ ድምፂ ኦልሬዲ ምልክት ህበና ኣሎ which is ይቐድሕ ከም ዘሎ ማለት እዩ ንሪኦ ኣለና ምሽ እዚ ይመልእ ከም ዘሎ ማለት እዩ ስትሬታዊ ሕጂ እዚ ግን እዚ ኣብዚ ንሪኣ ዘለና ሪኮርድ ቦተን እንታይ እዚ ዝዛረቡ ዘለኹ ምናልባት ኣብ ርሑቕ እዚ ዋይድ ሬንጅ እንድሕር ከይደ ማለት እዩ ከባቢ 200 ሜትሮ ከይደ እንድሕር ይቐድሕ ኣለኹ ምናልባት ድምፂ ንኸይቋረፅ እዚኣ እንታይ ትገብራ ሪኮርድ ንገብራ ሽዑ እቲ ሪኮርድ ናብዚኣ ወላ ናብዛ ሪሲቨር እንተዘይከደ እንታይ ኣብዚኣ ሴፍ ኮይኑ ይፀንሕ ማለት እዩ ንሴፍቲ ተባሂሉ ዝተሰርሐ ማለት እዩ ሴፍቲ እዚ እዚኣ እታ ዝቐለለት ክስተያ ማለት እዩ ቀልጢፋ ክስታይ ትገብር ማለት እዩ እዚኣ እውን ከምኡ ኣለዋ እንተኾነ ምልክት ናይታ ሪኮርድ ጥራይ እንተዘይኮይኑ ካልእ እቲ ሪኮርድ ንክትገብሮ ኣዝዩ ኣደኖ ኣይመፅን እዩ ዳርጋ ኣደኖ ብጣዕሚ ስትራግል ዝገብር ከመይ ገብርዎ እንደ ኣብ ነእኩሉ ኣብዚኣ ቀያሕ ክትውላዕ ግባእ እዚኣ ማለት እዩ ሜቢ I don't know ረይዋ ብጣዕሚ ኣብያትኒ ዳርጋ እናተይ ክኾኑ ክእል ፎልት ግን እዚኣ ውጪ ዝኾነ ሰብ እንዲያ ብጌጋ ፀቂጣታ ተርን ኦፍ እታ ፓወር ከም ትሪእዎ ዘለኹም ብጣዕሚ ስትራግል ገብር ኣለኹ ማለት እዩ ረይዎ ፀቂጠስ ወላ ሓንቲ ክገብራ ኣይከኣልኩን ክትሰርሕ ግን ግባእ ነይሩ ማስት እዚያሲ ኣደኖ ሕጂ ሰሪሐ ረይዋ ሽዑ ንዓቲ ደግማ ትጠፍእ ማለት እዩ ኣደኖ ንዝበዛሕኩም ኣይደኖ ንዞም ነቶም ዝነበረኩም ኢትስ ፀገም ኣይኮነን እንተተጠቐምኩምሉ እቲ ኣብ ድምፂ ገለ ብዙሕ ዲፈረንስ ገለ የብሉን ካብ ናይ ካልእ ሬቪው ገለ ስለ ዝረኣኽዎ ኣደኖ ብዙሕ ዲፈረንስ ገለ ኣይረኣኹሉን ኣነ ወላ ካልእ ሰባት ወላ ኦኬ ኣነ ናተይ ፎልቲ ግን ረኣይዋ ኦኬ ኦራይት ነዚ መስል ነዚኣ ግን
I don't know, struggle ብላን ራይወን ሕጂ ክልቲአን ቀለልቲአን which is the same. Okay. It's I don't know, እዚኣ ቁሩብ ንመጀመርታ ብጣዕሚ ኣህላኺታ which is ቁሩብ struggle ትገብር ኢኻ so እዚኣ ሞር recommend ትገብር ግን ንጀመርቲ I think so ብዙሕ ሕማቕ ኣይኮነትን as ክስታይ ማለት እየ ፕራይስ ከዓኒ ብጣዕሚ ዳርጋ 180 ክሳብ $200 በፂሑ ሎ መስለኒ እዚኣ ማለት እዚኣ ቨርዥን 1 ማለት እዩ ሕማቕ ኣይኮንኩን ዝብል ዘለኹ in general ፅቡቕ እዩ ግን ሓደ ፋንክሽናሊቲ እዚኣ ትህበካ እዚኣ ዘይትህበካ ሶሪ ኣብዛ ሓንቲ ዘሎ ኣብዛ ሓንቲ ዘየለ ገለገለ ናይሽ ተዘይኮይኑ ብዙሕ ኣዝዩ ፍልልያት ገለ የብሉን ከም ዝረኣኹ ኔክስት ታይም ፅቡቕ ጌራ ረቪው ክገብረ እቲ ፍልልያት ኣብ ክልቲኡ ሕጂ ሎም መዓንቲ ግን ኣንቦክሲንግ እዩ ሶ እቲ ምስኣ ዝመፀ ካልእ ሲሚላር እዩ ከም ትሪእዎ ዘለኹም ናይ ማይክ ከም ንሪኦ ዘለና ማለት እዩ እቲ ፒን ናይ እዚ ናይ ክስታዩ ናይ ኣይፎን ማለት እዩ ኣደኖ ሕጂ ስለምንታይ እዚ ዓይነት ፒን ተጠቂሞም ወላ have no idea ምክንያቱ ኣይፎን 15 ታይፕ ሲ ዘለዎ ከም ንሪኦ ዘለና ማለት እዩ ታይፕ ሲ ክስታይ ስለ ዘሎ ግን ኦፕሽን ክህልወና ፅቡቅ እዩ ሶ እንታይ ክንጥቀም ንኽእል ኢና እዚ ናይ ኣይፎን ታይፕ ሲ ዩኤስቢ ክንጥቀም ንኽእል ኢና ወላ ናይ ኣይፎን ማለት እዩ ግን እዚ እቲ ምስኡ ዝመፅእ ማለት እዩ እዚ ዓይነት ማለት እዩ which is ካብ 14 ንታሕቲ ዘሎ ማለት እዩ 14 13 12 ገለገለ ዘሎ ማለት እዩ ሶ ኣብዚ ኩሉ ወላ ሓንቲ ፍልል የብሉን ተመሳሳሊ ኢኹም ትሪእዎ ዘለኹም ግን I don't know ኣብዚ ሞር I don't know ገለ እዚ ሞር ሰኪር ኮይኑ ይረዳእኒ ይስማዓኒ ኣሎ which is ኣዝዩ ሰኪር ኮይኑ ይስማዓኒ ኣሎ ሶ ካልእ እንታይ እዩ እዚኣ ንምንታይ እዚአን ክንሪአን ፀናሕና ኣብ ንዝኣትዋ which is ከምዚ ንሪኦ ዘለና ማለት ሶሪ እዚኣ ናታ ኣይኮነትን እዚአን ትሪእዎ ዘለኹም ኣበይ ኣትዋ ኣብዚ ኣትዋ ምልክት ኣለዋ ኣብዚኣ እንድሕሪእናያኩ ኣብዚኣ እንድሕሪእና ኣብዛ ሳይድ እዚኣ ሪእዋ ኣረዋ ኣላ ናብዚ ገፅና ንክንእትዎ ሓበሬታ ኣለዋ እዚኣ ኸ ኣረዋ ኣለዋ ሶ ንክልቲአን ማች ንገብረን ማለት እዩ ወይ ነዛምደን ማለት እዩ ሽዑ ኦኬ ብከምዚኣ ንእትዋ ማለት እዩ ሽዑ ወይ ተገልቢጦ ሃብና አይዲያ ስለምንታይ ክገልበጥ ነይሩ I don't know ሶ ኮንፈርም ንብላ ማለት እዩ ታቺ ኮንፈርም ንብሎ ማለት እዩ ካልእ መዓልቲ ብዛዕባ እቲ ኩሉ እዚ ብዘሎ ሪቪው ከሪአኩም ያ ከምዚ ንሪኦ ዘለና ማለት እዩ ሪኮርድ ክንብሎ ከለና ሪኮርድ ገበር ሪኮርድ ትገብራላ ኦኬ ሶ ኦኬ ሶ ኣብዛ ሓንቲ ኣብዚአን ከምኡ ዝኾነ ድምፂ ቫይብሬሽን የለን ከም ዝትሰምዑ ዘለኹም ወላ ሓደ ቫይብሬሽን ገለ ኣይገብርኒ ወላ ኦልሬዲ ስለ ጥቀመላ ዘለኹም በር ከምዚታት ቫይብሬሽን ገለ ዝበሃል የብሉን ሶ which is እንታይ ትገብር ከም ዘለካ ይሕብረካ ማለት እዩ ሶ is wonderful ካልእ እዚኣ ቁርብ ሶሪ ሶ እዚኣ ክንፃጣ ከለና ከነውፃእ ከለና ማለት እየ ካልእ ከምዚ ንሪኦ ዘለና ኣበይ እንታይ ፀቂጡ ኣለኹ እንድሕሪኢኹሞ ብዛዕባ ናይ ማይክ ዋን ጥቀም ዘለኹ ማይክ ቱ ጥቀም ዘለኹ ሓበሬታ ኣለዎ ኣብዚ ደቂቕ ኢሉ ገለ ብዙሕ ይረኣየኩምኒ ካልእ መዓልቲ ሪቪው ስለ ዝገብረሉ ዶንት ወሪ ሕጂ ሽዑ እንታይ እዩ ናብዚ ምስ ከድና ማይክ ዋን ሕጂ ማይክ ቱ ጥቀም ኣለኹ ኣቐዲማ ማይክ ቱ ኢላትኒ ፀኒሐ ሕጂ ኣነ ኩለን ኣይደልኒ ኩለን ብሓንሳብ ስለ ጥቀመን ግን ሰፕሬት ዓይነት ጥቀም ከም ዘለካ ትሕብረካ ማለት እዩ ነዙራ ማይክ ዋን ማይክ ቱ ትብለና ኣላ ማለት እዩ ሶ ዜሮ ንገብራ ኦኬ ድምፂ ሽዑ ጌን ክንገብር እንድሕር ደሊና ማለት እዩ ከምዚ ንሪኦ ዘለና 4 5 6 ገለ እናበልና ገለ እዚ እቲ ዝቐለለ
ናይዚ ማይክ ገይሮሞ ዘሎ ማለት እዩ ኣብዛ ሓንቲ ከምኡ ዳርጋ የብሉን ከምዚታት ሲስተም ገለ ብጣዕሚ ከቢድ ዳርጋ ካልእ መዓልቲ እሱ ብዛዕባ ፅቡቅ ገይረ ረብዩ ገይረ ናይ ክልቲአን ከሪአኩም እየ ሕጂ ግን እቲ ኣንቦክሲን እዚ ይመስል ማለት እዩ እዚኣ ቁርብ እንታይ እዮም ገይሮም ኣደ ኣይትርዳእንያ ስቲል ኣይለውጥዋን ብጣዕሚ ተራር ገይሮም ኣይደኖ ስለምንታይ በልሓንቲ ኣረኖ ስለምንታይ እዛ ኢሹ እዚኣ ዘይፈትሖ ወላ ኩሉ ግዜ ዝሓስብ ብጣዕሚ ተሪር ዳርጋ ካልእ እስከ እቲ ሓንቲ እቲ ናይ መጀመርታ ቨርዥን ምስ ናይ ካልኣይ ቨርዥን ወፂኡ ዘሎ ሕጂ ምዚ ፊት ኣይገብርን እያ እቱኒ ከይትፍትንዎ it's too difficult so ከይትፍትንዎ ፕሊዝ ክሰብረልኩም እዩ ኣይትፈትንዎ ኮምፕሊት ሽዑ ምስ ወዳእና ከይንርስዓ እዚኣ ንዓፅዋ ኣብ ቦታ ነትዋ ቻርጅ ትገብር ማለት እዩ ኦኬ no sorry ኦኬ ድሕር ሪእና ኢና ኣለና ካልእ እንታይ ፈልዮምን እዚ ማግኔት እዚኣ ናይ ክስታይ ረእዩ በቲ ሓደ ሳይድ እያ ናይዚአን ግን ኦፖዚት ገይሮማ ንውሽጢ ገይሮማ እዚአን ግን ንደገ ነይረን ማለት እዩ እዚታት እቲ ተሞስት እቲ ዝረኣኹሞ እቲ ፍልልያተን ማለት እዩ ካልእ እዘን ናይ ዴድ ካትስ ክስታይ ኣደኖ ናይ ንፋስ ክስታይ መግበሪ መከላኸሊ እዚኣ ፓውች ቀይሮመን ዳስል ውሽጢ ብዛዕባ ካልእ ዲቴይላቱ ግን ፅቡቅ ገይረ ካልእ መዓልቲ ኣስፊሐ ካልእ ኣለኩም ሎም ዓንቲ ምሳኹም ተናኳሮን ዘመድ ካብ ኬብሮን ፒክቸር እየ ሰናይ ወይ ብሩኽ መዓልቲ ክገብረልኩም እምነ ስለዚ ፕሮግራም ሎም ዓንቲ ኣብዚ ወዲኡ ኣለኹ Thank you.